كل جزاء بتعمية بناي سبات سراح زقرمن بزوح زحسبن بتوم زقرم اللوم ويسلو زحسب اللوم سباتكن بحما طرح كيكونس ولا بتصبق تكبارو من سرحو من إياه بزوح زقرم أبحيوت بزوح نجاري خاتم مهار جنا أتتم مهارو نجار أب رأسخا أب على خابز يحوزي كونس نسبات كابزبت حوم نجارات أب سبات بتر يوم نجارات خا بزوح نجار تمهار كم تبوتات زمسلوو ملبميا يكبركا ملبما يخلعخا كم زبلوو كل نجار كابب على خابز يحوط راح زي كونس بزبالت أب سبت يحو بتريو نجار إخا بزوح تمهارن بزوح تجنزبن حزز نجراكم نمحازاي زقت أمازان تايو أزازان تا نخلو نجر مواضع خمزة اللون كاب زقات أمكا نجر مفتحو مجئنا كيكونس قرات إنات كهلو كخمزة اللو مفلات كتم محاريو سلعة أحت ربي لخ نجراكم كم تنا أيزم حراني كم حراكم يخون يلا تصفى يقبر محازاي شما ناردوس تبحال ناردوس توليدا زعبيتلو أمق عليو نسان السدراء بخرو سلاز خونت كل نجر قبل علي عايزلو مالتي نسايا انكون السدراء تحجزن تحبحبن عبجز أزيت سرحو عين السرح عين برن جنا شلن حلوتيا كل سرح زبلة كابزن أسك ساب زعبي زخ علتو سرعة رخوبات يكونون أبز تحتنا منبابرو درجة زركبو سدرايوم هيواتهم كاب إيدنا بقافيو انت تبحالة جنة يخونن ناردوس كدان بزيحون تدعى تبحيلو أب عمد حدا جزء طرحية اتخدن جناخا اتتمحارلو نيبعلو دبيزا سلزنبرو دخلنا تابزو حيفلت اللان نتا دبيزان نبعلان الناس ريت كم تنكال أتم محرتا معرة كوينات مهار مستناي جزاز اللوات تسعنو ولدا تمرتا كتسن في يايلو مكوا انت ساقو انت نساقنا بتسعراريو بتمرتا بتعميا قبس عب تمرتاون كل جزاني درجات محاريتن تودا داريتن تمحاريتن يا نزقات اما فتناتات بعقل بحبون ايات سجر تمرتا ناي مودع قص تمرتانا مودع قص بصحت بصبوق እናተ ማሐረት እናሃለወት ግና ኣመንጎ ኣብ ህይወታ ሓደ ነገር ኣጋጠማ ናብ ህይወታ ካብ ስድራኣ ወፃኢ ሳልሳይ ኣካል እተወት እዚ ማለት ኣብ ሓያል ናይ ፍቕሪ ማዕበል ጣሓለት ፍቕሪ ኣበይ መዓዝ ከመይ ከይበለ ሃንደበት ዝፍጠር ፍጻመ ስለ ዝኾነ ናብ ናርዶስ እውን ዘለቶ ናይ ህይወት መነባብሮ ከይተዓዘበ ዘለትሉ ናይ ኢኮኖሚ ኾነ ናይ ስድራ ፀገም ከይተረድአ ከም ሌባ ሰተት ኢሉ ኣተወ ንሳውን መጀመርያ ንምእማኑ ኣፀጊሙላ ንድሕሪት ክትብል እኳ ሞኪራ እንተነበረት እንተድሓር ግና እናኸበዳ ምስ መፀ ኣሚን ኢላ ክትቅበል ግድን ኮና እሞ ፍቕሪ ጀመረት ኣፍቃሪኣ ብዕድመ ንእሽተን ዕብይ ይብላዩ እዚ ፍቕራዊ ህይወት ዝጀመረቶ ናይ 12 ተምሓሪት መስኮነት እዩ ሽዑ ንሳ 12 ክፍሊ እናተማሓረት ንሱ ናይ ዩኒቨርሲቲ ተመራቂ ነይሩ ዝተራኸቡሉ እውን ኣብ መቐለ እዩ ንሱ ዝነብረሉ እውን መቐለ እዩ ነይሩ ከም ዕድል እውን ናይ ዩኒቨርሲቲ ትምህርቱ ኣብኡ ኣብ ዓዱ ኣብ መቐለ ዩኒቨርሲቲ እዩ ንኽምሃር በፂሕዎ መነባብሩኡ ካብ ዶርሞ ወፃኢ ምስ ስድርኡ ስለ ዝኾነ ሓደ መዓልቲ ካብ ትምህርታ እንትትምለስ እዮም ብፅላል ዝተፋለጡ ቀትሪ ኮይኑ ሓያል ፀሓይ ብምንባራ ናርዶስ ከዓ ፅላል ስለ ዝነበራ ቀትሪ ኮይኑ ሓያል ፀሓይ ብምንባሩ ናርዶስ ከዓ ፅላል ስለ ዝነበራ ኣፅልልን ኢሉ ምስ ቀረባዮም ተፋሊጦም ከምዚ ኢሎም ንኸባቢ 7 ወርሒ ምስ ፀንሑ
ንሳነ 12 ክፍሊ ትምህርታ ወድአት እሞ ንዩኒቨርሲቲ ንምኻድ ተዳለወት። ንሱ እውን ኣብቲ ዓመት ተመሪቑ ካብ ትምህርቲ ዓለም ተገላገለ። ትኸደሉ ገዛ እናቐረበ ብዝኸደ ቁፅሪ ኣፍቃሪኣ ንኸይፈላለዩን ኣብቲ ዓዲ ንኽበፅሓን ክፅሊ ጀመረ። ነገር ግና ዕዳጋስ ኣዲኻ ከም ዝለኣኸትካ ዘይኮነስ ከም ዝፀንሐካ እዩ ከም ዝበሃል ሓሳቦም ከይሰመረ ኣዋሳ ዩኒቨርሲቲ በፅሓ። ንሳ እውን ካብኡ ክትፍለ ኣይደለየትን። ትኽእሎ ኮይኑ እውን ኣይተሰምዓን። ዋላ ካብኡ ተፈልያ እንተኸደት ከመይላ ከም እትኽእሎ እናሓሰበት እያ ናፍቲ ዩኒቨርሲቲ ዝኣተወት። ኣትያ ናፍቲ ዝተመደበትሉ ዶርም እንትትኣቱ ሓንቲ ጓል ሓዳሽ እኳ ዘይትመስል ሙዚቃ ከፊታ ኣብቲ ተደርዳሪ ዓራት ጥንቅልዒት ደቂሳ ምስቲ ደርፊ ትደርፍ እንዳሃለወት ናርዶስ ኣትወት እሞ ምስ ረአየታ ናርዶስ ብነፃነት እታ ጓል ብጣዕሚ ቀነአት። እታ ጓል እውን ምስ ረአየታ ተቐቢላ ሻንጣኣ ተቐቢላ ኣቑሑኣ ብሓደ ዝተኻኺለን ኮፍ በላ። ካፍታ ዓለት እውን ምስኣ ስጡም ምሕዝነት ፈጠራ። ናይ ልቢ መሓዙት እውን ኮይነን ከም ዘይኣክል የለን። ናይ መጀመርያ ናይ ትምህርቲ መዓልቲ በፂሑ ናብ ክፍለን ከዳ ብዙሕ ተምሃራይ ተረኸበ። ድሒሩ ሓደ እዮብ ዝተባሃለ መምህር ኣትዩ ዓርሱ ምስ ኣፋለጠ ኩሎም ተምሃሮ እናተስኡ ስሞምን ዝመፅሉ ቦታን ኣፋለጡ። ናይ ናርዶስ ተራ ኣኺሉ ናርዶስ እውን ዓርሳ ኣፋለጠት። ድሕሪኣ መሓዝኣ ተሲኣ ዓይና ስልምልም እናበለት ሕሲስ ኢላ እናተሽኮርመመት ዓይኒ ብዝስሕብ መንገዲ ሱማ ኣፋለጠት እሞ ትኩረት ናይቲ መምህር ሰሓበት። እቲ መምህር ሰዓት ወዲኡ ውፅእ እንትብል መሓዚኣ ደድሕሪ እቲ መምህር ከይዳ ምስኡ ቀሲላ እናሰደረት ኣዋግዐቶ። ናብ ናርዶስ ትምለስ። ናርዶስ ብዛዕባ እንታይ ከም ዘዋግዑ እንትትሓታ ብዛዕባ ትምህርቲ ምዃኑ መለሰትላ። ድሒሩ ግና ናይ መሓዝኣ ናይቲ መምህርን ርክብ እናሰጠመ መፀ። ካብ ክላስ ወፃኢ ጊዜኣ ምስኡ እያ ተሕልፍ። ንሳ ንናርዶስ ከም ዝነገረታ ንትምህርቲ ብዙሕ ድሌት የብላን። ነገር ግና ወለዳ ብዙሕ እናኸፈሉ ስለ ዘምሐርዋ ንወለዳ ንዘይ ምሕፋር እምበር ንኽትመሃር ድሌት ሓልይዋ ኣይኮነትን ትመሃር። በዚ እውን ምስቲ እዮብ ዝተባሃለ መምህር ርክብ መስሪታ ኣብ እተጽንዐሉ ሰዓታ ምስኡ እንዳዘረት እንትተምሺ ብስልኪ እናዋግዑ ኣብ ሓያል ፍቕሪ ኣተው። ብፍላይ ንሱ ብጣዕሚ ይፍቅርዋ። ኩሎም መምሃራን መሓዙቱ ስለ ዝኾኑ እውን ቀዳማይን ካልኣይን ዓመት ትምህርታ ብልዑል ነጥቢ ወደአት። ኣብ ክላስ ምንም ትፈልጦ ዘይብላ ነገር ግና ብጽቡቕ ምውዳኣ ኩሎም ገረሞም። ክልቲአን ብምሕዝነት እናቐጸላ ናይ መወዳእታ ናይ ሳልሳይ ዓመት ትምህርተን ጀመራ። ኣብ ሳልሳይ ዓመት እውን ካብ ተመሃሮኦ ሓደ ሳብጀክት ወሲኸን ሓድሽ መምህር ኣተወን። እቲ መምህር ዓርኪ እዮብ እዩ። ፍርቂ ሴምስተር ተዛዚሙ ፈተና ውፅኢት እንተነገር ናይቲ ሓድሽ መምህር ውፅኢት ግና ንናርዶስ ሓዊሱ ክልተ ተምሃሮ ውፅኢቶም ዘይመፀሎም ኮነ። ናፍቲ ናይቲ መምህር ቢሮ ኸይዶም እንትጥይቁ ኣብ ደገ ጸኒሕኹም በብሓደ ንዑ እንትብሎም ንደገ ወፁ። እቶም ክልተ ስለ ዝፈርሑ መጀመርታ ናርዶስ ኣተወት እሞ ኣትያ ኮፍ በለት። ወረቓቕቲ ደልዩ ናይ ሰለስቲኦም ሒዙ ናተሓባ እሞ ጽቡቕ ውፅኢት ከዓ ኣምፀአት። በዚ ውፅኢት ብጣዕሚ እያ ተገሪማ። ብጣዕሚ ልዑል ቅርብ ኢሉ እውን ስለ መልክዓ ክገልጸላ ይጅምር እሞ ተሲኣ ክትኸይድ እንትትብል ፀዊዑ ዝደልየቶ ንኽትሓቶ ይነግራ። እንተንሳ እውን ብኹነታት ናይቲ መምህር ደስ ኣይበላን። እንዳሓሰበት ካብቲ ቢሮ ወፅያ ነቶም ካልኦት ከኣቱ ነጊራ መንገዳ ገበረት። እቲ መምህር ኣብ ናይ መወዳእታ ፍርቂ ሴሚስተር ትምህርቲ ናይ ናርዶስ ስልኪ ካብ መን ከም ዘምፅዖን እናደወለ
بزعبا وعلقان بزعبا تمرتان كحتى يجمر. ناردوس بخونتات زممحر بدعم تجنقات اتممحرون بتدغاغامي سقيلو يدبوللا حدا معلتي ናይ ተምሃሮ ኣሳይመንት ኣኪባ ንኽትወስደሉ ነጊሩ ኣብ ቢሮ ይጽበያሞ ሒዛትሉ ምስከደት ተቐቢሉ ክልቲኡ ማእገራ ሒዙ ኮፍ ኣበላሞ ንሱ ብርክኺሉ ኢዳ እንዳደረዘ ብዛዕባ ጸባያን መልክዓን ከድንቕ ይጅምር ኢዳ ካብ ኢዱ ክትለቅቕ እንትትፍትን ኣጥንክር እናበለ የኣብያ ሕልፍ ሓሊፍዎ ካብ ዘለዎ ተሲኡ ናአውን ኣተሲኡ በሓይሊ ናብኡ ኣጥብቕ ኣቢሉ ሓቆፋ ብኢዱውን ክነኻኽ ኣይጅምር ንሳውን ንኽገድፋን ከምተአውን ወላን ተፈራረሐቶ ግና ይሰማዓን ግና ዕድላ ኮይኑላ በር ተኳሕኳሐ ንሱውን ብስነድ ባደ ሰደዳ እሞ ናፍቲ በር ኸደ ንሳውን ሽሉኽ ኢላ ወፂኣ ኸደት ብድሕሪ መዓልቲ ብጣዕሚ ፈረሐቶ دحر ናይ መመረቂያ ግዘ እናተቃረበን ትኸይድ ኩሉ ነገር ግልጽ ገይሩ ከፈራርሓ ይጅምር ወይ ምስኡ ክትኸውን ወይ ከዓ ምምራቕ ዝበሃል ነገር ከይተሓስቦ ከፈራርሓ ጀመረ ናርዶስውን ደረቕ ስለ ዝነበረት ንሓሳባቱ ኩሎም ተነጽጎም ግና ካብ ምጭናቕ ዓደዮ ዓለትን እቶም ንሳ ንኽትምረቐሎም እሞ ድማ ህይወቶም ክትልውጦም ዝጽበዩ ዘለው ስድራዓ እንትትሓስብ ምስቲ ዘጋጥማ ዘለው ጸገም ተሓዋዊሱ ከዕብዳ በለ ምሰፍ ቃሪኣ መዓልቲ እዮም ዝደዋወሉ ብዛዕባ ዘጋጥማ ዘሎ ነገር ግና ኣይተዛረበቶን ኣብ መወዳእታ ስጥም ዝበለ ዘረባ ወይ ሓደ ለይቲ ምሳይ ሕደሪ ወይ ከዓ ሕዘት ሒዝክ ገዛኽ ኺዲ ምምራቕ ዝበሃል ነገር ከይተሓስብዩ ኢሉ እቲ መምህር ኣፈራርሓ እቲ መዓልቲ ብዝቆፀረ ቁፅሪ ብጣዕሚ እንዳፈረሐት ከደት ነታ መሓዛኣ እውን ኣማኸረታ ክልቲአን ኮይነን ብዙሕ ሰብ ኣማኺረን እውን ሓደ ነገር ገበራ ሓደ መዓልቲ እቲ መምህረን ንናርዶስ ናብ ቢሮኡ ይጽዋዓሞ ከምቲ ናይ ኩሉ ጊዜኡ ክልምና ይጅምር ንሳ ግና ብምድራቕ ከምዘይኸውን ትነግሮ ኣጋጣሚ ናብ ኢዳን ትርኢ ስልክ ረአየሞ ነታ ስልኪ ተቐቢሉ እንተረአያስ ምንም ኣይረኸበላን ግና ኦፍ ጌሮ ቀመጣ ብድሕሪዚ ከም ልማዱ ከፈራርሓ ይጅምር ካብ ዘለቶ ልዒሉ ክነኻኽኣን ትጅምር ኢዳ እናነኸሰት ኣብ ደገ መሓዝቶ የለው ኡይ ክብል እየን ትብሎ ከረጋግጽ በር ክፍት እንተበለ ናርዶስ ሽሉኽ ኢላ ወፂኣ ኸደት ተጓያ ናፍቲ ናይቲ ዩኒቨርሲቲ ብምኻድ ንመሓዝኣ ረኺባ ሓቆፈታ ተሳኺዑ መሓዛይ ብምሃሉ እውን ተሓጎሰት እሞ ካብ ውሽጢ ኢዳ ብኽዳና ሸፊና ሒዛታ ዝነበረት ሞባይል ኣውፂኣ ከፈተታ ለካ ኢዳ ተነክስ ዝነበረት ገጹ ንኽትርኢ እዩ ነይሩ ኩሉ ነገር እውን ብቪድዮ ቀሪጻ ሒዛቶ ድሓር እቲ ውፅኢት ምስ መጸ እንተትሒቱ ንኽትከሶ ተሰማምዓ ከም ዝፈከሮ እውን ደጋጊሙ ብምድዋል ምስ ኣበይቶ ንዓርኪ መሓዛኣ ዝኾነ መምህር እዮብ ብምእማን እቲ እዮብ ዝበሃል ኤፍ ንሱ እቲ ዘጽግመላ መምህር ከዓ ዲ ሃበዋ ድሓር ናርዶስ በቲ ሒዛቶ ዘላ ቪድዮን ናይ ስልክ ሪከርድን ጌራ ኣብቲ ቤት ትምህርቲ ኸሰሰቶ ምጽራይ ተገይሩ እውን ውጽኢታ ተስተኻኸለላ ነቶም መምሓራን ግና ካብ ናይ ጽሑፍ መጠንቀቕታ ወጻኢ ምንም ኣይረኸቡን እቶም ተምሃሮ ንኽምረቑ ንእሽተን ምስ ተረፎም ንሱ እውን ናይ ጽሑፍ መጽናዕትን ከቕርቡ ተዛረቦም ድሓር እቲ መምህር ስለ ዝኸሰሰቶ ብምንዳድ መሊሱ ከውድቓ ፈተነ ናርዶስ ፍርሒ ዝበሃል ካብኣ ኣርሕቓቶ ስለ ዝነበረት ተመሊሳ ንኡኡ ኣፈራርሐቶ ግዛዕ እንተ ጌርካ እዚ ሒዘዮ ዘለኹ ቪድዮ ናብ ኩላ ማሕበራዊ ሚድያ ክዝርግሓየ ቀኒዕኻ ርእስኻ ኣቕኒዕኻ ከም ዘይትኸይድ ክገብረካየ እናበለት እቲ ቪድዮ እውን
مسኣ ጥራሕ ከም ዘይኮነ ምስ ስድራኣ ከም ዘሎን ከም እትኸሶን ኣፈራሪሓ ኣብ እዝኑ ዓፀወቶ። ድሒሩ እውን እሱ ኣመና ፈረሐ። ተመሊሱ ንሱ ክልምና ጀመረ። እቲ ቪድዮ ንኽተጥፍኦን ከም ዝገደፎን ነገራ እንተንሳ ግና ክሳብ ትምረቕ ከም እተጽንሖ ነጊራ ክብሩ ሓልዩ ስርዓት እንተገይሩ ምንም ነገር ከም ዘይትገብር ነገራቶ። ንሱ እውን ስለ ዝፈርሐ ስቕበለ። ናርዶስ ተመረቐት። ምስ ተመረቐት መዓልትታት ከይወሰደት ነቲ ቪድዮ ደምሰሰቶ። ድሕሪ ትምህርታ እውን ምስ ኣፍቃሪኣ ተመሪኣ ቆልዓ ወሊዳ ሓዳራ እንዳገበረት ንስድራኣ ምሕጋዝ ጀመረት። እዚ ናይ መሓዛይ ዛንታ ምስ ነገረትኒ ብጣዕሚ እየ ተገሪመ። ዝተመሃርኩዋ ነገር እንተሓልወት እውን ኣብ ሓደ ነገር ኣብ ዝኣመንካሉ ነገር ክትጸንዕ ከም ዘለካዩ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ መደብ ነዚ መስል ነይሩ። ነዛንታ ኣመና ፈቲኹምዎ ከም እትኾኑ ኣይጠራጠርን። ናይ ማኪ ሚድያ ተኸታተልቲ ነዚ ቻናል ሓደሽቲ እንድሕር ረኣኻሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእ።